سلام كميت تصنحوا فتواتن كبراتن نايز يوتيوب channel تقتاتلتي نزعلت سحرنا لكم حصرتن واناون زيناتات كم تلمد حيزنا لكم قريبنا لنا فلما لايك شير سبسكرايب اندا قبركم كساف تصامم مدبنا حابيركم ناخد تصنحوا بخبرن عدم عباي بريطانيا زملسو سدتنياتاتن زي قبل حقرات فيزا خم تخلكل دقيمات انكيقا عباي بريطانيا نزيت حبابورن سدتنياتاتن مملاس زي تسمع معن حقرات فيزا دو كتبل كم تقل حداد صحافي توشتاو قدات شابانا محمد حبيرا شابانا نزي استزاربت نأخيبا 5 ايس نمستاف قاب امريكا اوستراليا نويزرلاندن كندان ناب لندن نزموص مينسترات ابز انغدت الاوانيو ابز اوانزي منغست عباي بريطانيا بجلاو غيروم مترب انجليز سغرو بز حسابات نمكتا حيال صقتي قاتيمو ولو شابانا بقدام اب قداميت ناي سراح معلتا 1997 سبات بتمترب ناب عندي انجليز اتيم از قصر دما حدا خابز عبي بزح خوينو تمزغبي ركب صحافيت وشتاو قدايت كوينا دحر مشاما بعربي ابز حوت تفلاماي مغلصي كند علامه دوات عباي بريطانيا محلا مخانو دنيسا اب اسرائيل بستفصم متقعتي حيال سبات تقتيلم اب كتما يورساليم بستفصم متقعتي بو 16 سبات كم استقتلن حيال خالد كم زقسلن سوميات عنا حبيرم بوليس كم زغلصو اتمتقعتي بفلسطينيين عتقاتي تفصيمو سمصت تاقم زحبر ودما اتمشبرتي بمكينا نابتب سمينا وخفالتا قتما زركب او توسدو تبللو قرانا منغدي دحر مبصحم تخص خفيتم حدا وتادرن سبيلن بزحابو غبره ملسي اتم عتقات كاب سراح وصا خم زخونون مغلص بوليسي تقس اتم قدايات اب 30 كل عدم زركبو 3 دق تبعتيو كلتا اب كل عدم 50 زركبو قالن ستيتن ود تبعتين زركبو وميام قالت شمنت اب تمتقعت زقسول سبات ون ناو هوسبيتال توسيدم አለቡ ዋላኳ ጉጅለ ሐማስ በተመትቃት خمس ተሐጎሰን ተገለጸ ዛጊድ በቀጥታ ሐላፍነት ወሰደለ አካል የለን ናቦታ ፍጻመ ዝበጽሐ ቀዳማይ ሚኒስተር ቤንያሚን ኔታንያሁ እስራኤል አብ ሐያለ ግንባራት አብ ኩናት አንጻር ሽበራ ከም ተርከብ ተዛሪቦ ግብጽን ኢትዮጵያን መቅጽዓን አደብነ መትሐዝን በወገን ጅቡቲ ድሮም እንቅስቃስ ጀሚራ ተርከብ ከምዘላ መራኸብት ሀገራት ዓረብን መራኸብት ናይ ምብራቅ አፍሪካን ሎሚ ዜናን ጸብጻባትን ሒዘን እናወጻ ይርከባለዋ ኮራኹርን አኽላባትን ናይ ስርዓት ብልጽግና ኣብ ማሕበራዊ መራኸቢታቶም ግብጽ ምስ ጎረባብት ሀገራት ብምትሕባር ንዕቤትን ገስጋስን ኢትዮጵያን ምኽላፍ እንቅስቃሳት ተካይደላ ዝብል አውያት ሎሚ ይፍንወለዉ ኣብዚ ሒዝናዮ ንርከብ ዘለና ዓመት 2025 ኣብ መፈለምታ ግዜ ኣብ መንጎ ጅቡትን ግብጽን ኣገደስቲ ስምምዓት ተኸቲሞም ምንባሮም ዝፍለጥ ኮይኑ በቲ ስምምዓት መሰረት ከዓ ሃገረ ግብጽ ሓደ ካብቲ ዝዓበየ ወደባት ናይ ጅቡቲ ዝኾነ ሙሉእ ብሙሉእ 100% ኣብ ትሕቲ ቁፅራ ብምእታው ኣብቲ ወደብ ዝካየድ ንጥፈታት ክትቋጻጸርን ምሕደርኡ ክትከታተልን ዝብል እዩ ነይሩ ኢትዮጵያ በዚ ወደብ ኣቢላ ዘድልያ ነገር ተእቱን ትሰድድን ስለዚ ግብጽ ነዚ ወደብ ሙሉእ ብሙሉእ ተተረኪባቶ محدر بعلا مالتون غورر سرعت بالصقنا ملء بملء تحانيق مالتيو ግብጽ ቃ ነዘባይታን ምትግባርያ ሕጂ ምስ መንግስቲ ጅቡቲ አገደስ ተስተባሃሉ ዝርባትን ስምምዓትን አካይዳ ትርከብ ዘላ ስርዓት ብልጽግና ባህርን አፍደገ ባህርን እናበለ ንጎረባብት ሀገራት ኣብ ምህዋኽ ተጸሚድ ይርከባሎ እቲ ሓንቲ ብኽራይ ዝጥቀመላ ወደብ ጅቡቲ ጎረሩ እንተ ተዓጽዩ ኣብ 4 ኪሎን አዲስ አበባን ብምዃን ካብ ምንባሕን ምልቃስን ሓሊፉ ካሊእ ዝኾነ ይኹን ዓቕምታት የብሉን ኣብዚ ሕጂ እዋን ኣብ መንጎ ግብጽን ኢትዮጵያን ብጉዳይ ግድብ ህዳሴ ከምኡውን ባህርን አፍደገ ባህርን ብዝብሎ ዘሎ ሰበባት ኣብዚ ሕጂ እዋን ኣብ ወጥራኣትን ዝርከባ ዘለዋ ኣብ ወሳኒ ግዜን ሰዓትን ማለት እውን ኣብ ጥዑም እዋን ግብጽ ምስ ጅቡቲ ብዘካየደቶ ስምምዓት ከዓ ሕጂ ባይታ ኣተግቢራ ንስርዓት ብልጽግናን ምቕጻዕ حيال منقسقاس تكايد الله زحجي ግብጽ ምስ ጅቡቲ ብምትሕባር ተካይዶ ዘላ منقسقاسات ንስርዓት ብልጽግና ናይ መቕጻዕ ኣገዳሲ ስትራቴጂ ኮይኑ ይዝርከብ ግብጽ ኢትዮጵያ ባህርን ኣፍደገ ባህር ክትበጽሕን ባህርን ኣፍደገ ባህርን ዘይብላ ሃገር ሓይሊ ባህር ከተቃውም ኣይተቀበሉን እዩ ኣብ ትሕቲ ዝኾነ ይኹን ሰዓት ክትብል ብተደጋጋሚ እዋን መግለጺታት ክትብ ጸኒሐን ኣላን እቲ ሕጂ ብወገን ጅቡቲ ተካይዶ ዘላ ከምዚ ዓይነት ኣገዳሲ ስትራቴጂካዊ منقسقاس ከዓ ንስርዓት ብልጽግና ኣደብ ንምትሓዝን ንምቕጻዕን ወሳኒ قمتات كوين يركب سبا سلطان إيرتران إيتوبيان زهابو حدش مقلسيتات أفدق بحري أمونغ إيرتران إيتوبيان كجبرت سان حدار بقالات وطرن حجوون يقتلالو
ሚኒስትር ዜና ኤርትራ ብሶኒ ኣብ ዝሃቦ መግለጺ ሰበስልጣን ኢትዮጵያ ብዛዕባ ኣፍደገ ባሕሪ ዝህብዎ ዘለዉ መግለጺታት ክሕሰብ ወይ ክስገር ዘይብሉ ቀይሕ መስመሪ ብምባል ግጉይን ሓላፍነት ዝጎደሉን ይኽብል ነቒፉ ናብቲ ዝሓለፈ ጸሊም ምዕራፍ ዘመናዊ ታሪኽ ክልቲአን ሃገራት ተመሊሰም እውን ናይ ገበጣ እዋን ይውደስ ኣለዉ ይብል ሚኒስተር የማነ ገብረ መስቀል። ቀዳማይ ሚኒስተር ኣብይ ኣሕመድን ሓያሎ ካልኦት ሰበስልጣን እታ ሃገርን ብዛዕባ መሰል ዋንነትን ተጠቃምነትን ኣፍደገ ቀይሕ ባሕሪ ክህብዎ ዝጸንሑ መግለጺታት ንኤርትራውያን ከቁጥዕ ምጽንሑ ይፍለጥ። ኣብ 2018 ድሕሪ ናይ 20 ዓመታት ኩነቲ ኲናት ስምምዕ ሰላምን ምሕዝነትን ዝፈረማ ኣዲስ ኣበባን ኣስመራን ዲፕሎማስያዊ ዝምድነአን ናብ ዝኸፍአ ደረጃ ወሪዱ ኣሎ። እቲ እናሸሕቐረ ዝኸይድ ዘሎ ምትፍናን ናብ ዘይድሊ ካልእ ዞባዊ ኲናት ከየምርሕ ዓብዪ ስግኣት ፈጢሩ ይርከብ። ኣብ ዝቐረባ መዓልትታት ላዕለዎት ኣዘዝቲ ሰራዊት ኢትዮጵያ ሃገሮም ናብ ቀይሕ ባሕሪ ክትምለስ ኣለዋ ክብሉ ተሰሚዖም ነይሮም። ዋና ኣዛዝ ሰራዊት ኢትዮጵያ ኢታማጆር ሹም ፊልድ ማርሻል ብርሃኑ ጁላ ኣብ ዝሓለፈ ቀዳም ኣብ ዘስውዖ መደረ ኣብ ዝቐረባ ዓመታት እዚ ተሃንፂ ሓይሊ ባሕሪ ናብ ቀይሕ ባሕሪ ክምለስ ውጥን ከም ዘለዎ ኣሚቱ ነይሩ። እቲ ላዕለዋይ ወታደራዊ ኣዛዚ ንቐንዲ ቤት ጽሕፈትን ማእከል ስልጠናን ናይቲ ዝህነጽ ዘሎ ሓይሊ ባሕሪ ኣብ ዝመርቐሉ እዋን እዩ ነቲ መግለጺ ሂቡ። ሰራዊት ኢትዮጵያ ኣብ ዘውፅኦ ጸብጻብ ናብ ዝነበሮ ናብ ቀይሕ ባሕሪ ክምለስ ትጽቢት ዝግበረሉ ሓይሊ ባሕሪ ኢትዮጵያ ይብል። ኣብ ሰራዊት ምክልኻል እቲ ሃገር ዳይሬክተር ዝምድናታት ወጻኢን ወታደራዊ ምትሕብባርን ሜጀር ጀነራል ተሾመ ገመቹ ኢትዮጵያ ብዘለዋ ጂኦግራፋዊ ቅርበት ናብ ቀይሕ ባሕሪ መሰል ምርካብ ኣብ ደገ ባሕሪ ኣለዋ። ብተወሳኺ እታ ርእሰ ግዝኣት እያ ነይራ ዝበላ ዓሰብ ኣብ መጀመርታ 1990ታት ብመሰጋገር መንግስቲ ኢትዮጵያ ኣካል ኤርትራ ክትከውን እንከላ ብቃላቱ በቲ ናይ ምውሳን ስልጣን ዘይነበሮ ብህዝቢ ዘይተመርፀ መሰጋገር መንግስቲ ዝተገበረ እዩ ክብል ገሊጹ ነዚ ጉዳይ ድማ ምስ ተንፈተውቱና እዮም ዝበሎም ወገናት ይዘራረቡ ከም ዘለዉ ክዛረብ ተሰሚዑ ነይሩ። ሚኒስተር የማነ ብወገኑ ዝደጋገም መሰልከይን ፖለቲካዊ ዕሽነትን ክብል እዩ ነቲ መግለጽታት ግብረ መልሲ ይብሉ። ሰልፊ ብልጽግና ነዚ መርዛም ዓንዳር ኣጀንዳ ኩናትን ግጭትን መጻወቲ ይገብረሉ ይብል። ኣብዚ ናይ ትማሊ ምላሹ ድማ ኣብ ዙርያ ኣዲስ ኣበባ ዝተፈነወ መጥቃዕቲ ናባኹም ከብል ሕጂ ቅድሚ ሒደት ሰዓታት ዝተፈነወ ከቢድ መጥቃዕቲ ንነበርቲ ከተማ ኣዲስ ኣበባ ዘሻቐለ እንትኸውን ኣብ ሓለዋን ዝነበሩ ሓይልታት ምክልኻል ኢትዮጵያ ድማ ኣደዳሞትን መቕሰልትን ከም ዝገበረ ተገሊጹ ኣሎ። ሰራዊት ሓርነት ኦሮሞ ኣብቲ ብሃንደበት ዝገበሮ ከቢድ መጥቃዕቲ ናብ 4 ጽጉዕ ሓይልታት ምክልኻል ኢትዮጵያ ክሞቱ ምኽንያት ከም ዝኾነ ዝተገልጸ እንትኸውን ቁጽሮም ዘይተፈልጠ ሓይልታት ሰራዊት ኢትዮጵያ ከም ዝማረኸ ድማ ብቪድዮ ዝተሓገዘ ሓበሬታ ኣብ ዝዘርግሐሉ እዋን ኣረጋጊጹ ኣሎ። መንግስቲ ኢትዮጵያ ምስ ግድብ ህዳሴ ኢትዮጵያ ምምራቕ ተተሓሒዙ ምሉእ ትኩረቱ ናብ ቤንሻንጉል ጉሙዝ ኣብ ዝገበረሉ እዋን እዩ ሰራዊት ሓርነት ኦሮሞ ብሃንደበት መጥቃዕቲ ብምፍናው ኣብ ልዕሊ ሓይልታት ሰራዊት ምክልኻል ኢትዮጵያ ከቢድ ኪሳራ ከስዕብ ዝኸኣለ። በቲ መጥቃዕቲ ኣብ ልዕሊ ሰባት ዝወረደ ጉድኣት ዋላ እኳ እንተዘይተገልጸ ሰራዊት ሓርነት ኦሮሞ ኣብ ልዕሊ ትካላት መንግስቲ ዝወሰዶ ስጉምቲ እውን ንጹር ሓበሬታ ክርከብ ኣይተኸኣለን። ሰራዊት ሓርነት ኦሮሞ ሕጂ እውን አንጻር መንግስቲ ኢትዮጵያ ዝገብሮ ዘሎ ሰፋሕቲ ወታደራዊ ስጉምቲ ኣጠናኺሩ ቀጺሉ ይርከብ። ብተወሳኺ እውን ሰራዊት ኦነግ ኣብ ክልላት ኦሮሞ ዘካየደ ዘሎ ስጉምትታት ብዓወት ይዛዝሞ ከም ዘሎ እዩ ዝጠቅስ። ምዚ ጉዳይ ተተሓሒዙ ኣፍሪካ ኢንተለጀንስ ኣብ ዘውፅኦ ሓድሽ ሓበሬታ ድማ ኣብ መንጎ ጉጅለ ፋኖን ሰራዊት ሓርነት ኦሮሞን ስምምዕነት ከም ዝተበጽሐ እዩ ዝገልጽ። ብፍላይ ክልቲኦም ሓይልታት አንጻር መንግስቲ ኢትዮጵያ ከቢድ ኩናት ዘካይዱ ዘለዉ ኮይኖም ነንሕድሕዶም እውን ብተደጋጋሚ ክቃተሉ ዝጸንሑ ኮይኖም ይኹን እምበር እቲ ናይ ሓባር ጸላእ ክብሉ ዝጠቐስዎ ስርዓት ብልጽግና ካብ ሓላፍነቱን ስልጣኑን ንምእላይ ክልቲኦም ኣብ ዝገበርዎ ወታደራዊ ወፍሪ ነንሕድሕዶም ንዘይምትኳስን ምቅታልን ኣብ ስምምዕነት ከም ዝበጽሑ እዩ እቲ ጸብጻብ ዝጠቅስ። እምበኣር ከስነ ዝዕለት ሰሓረናልኩም ሓጸርትን ዋናውን ዜናታት ነዞም ተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።